ዝኸበርኩም ሰማዕትና፣ ንፈነውና ክትከታተሉ ብኽብሪ ንዕድመኩም። መደባትና ብዜና ጀሚርና። ጠቕላሊ ኣዛዚ ሰራዊት ኢትዮጵያ ኣብ ክልል ትግራይ ኲናት ተዛዚሙ እዩ፣ ህወሓት ከም ዘይምለስ ኮይኑ ተሓምሺሹ እዩ ዝበሉሉ መግለጽን፣ ኣቶ ጌታቸው ረዳ ወሃቢ ቃል ህወሓት ኣብ ዝሓለፈ ሰሙን ኲናት ገና ይካየድ እዩ ዘሎ ክብሉ ብትዊተር ዘሕለፍዎ መልእኽትን ዝጠመረ ጸብጻብ ክህልወና እዩ። ቀጺልና ከኣ ናይ ሕቡራት መንግስታት ላዕለወይቲ ኮሚሽነር ሰብኣዊ መሰላት ሚሸል ባችለት ኣብ ዝሓለፈ ሰሙን ኣብ ክልል ትግራይ ኣብ ልዕሊ ሰላማውያን ሰባት ሰፋሕቲ ምግሃሳት ይፍጸም ኣሎ ብዛዕባ ዝበሃሉ ክስታት ዝሃብኦ መጠንቀቕታ ዝሓዘ ጸብጻብ ክህልወና እዩ። ሰሙናዊ ስፖርታዊ ጸብጻብ እውን ክህልወና እዩ። ንኹሉ ምሳና ኣምሲኹም ምድላዋትና ክትከታተሉ ዝዕድመኩም እኒ ኣፈወርቂ። ዜና ከነቐድም ኢና ካብ ገብረ ገብረ መድህን። ቀኒኹም ዜና ከስምዐኩም። ኣብ ሰሜናዊ ክልል ሶማልያ ወረዳ ኣፍደም ዝርከቡ ዝተፈላለዩ ቦታታት ብዝተፈጸመ መጥቃዕቲ 21 ሰባት ከም ዝተቐትሉ፣ ካልኦት 28 ሰባት ድማ ምቑሳሎም ናይቲ ወረዳ ነባሪ ንVOA ገሊጾም። ኣብቲ ጉዳይ ትማሊ መግለጺ ዘውጽአ ክልላዊ መንግስቲ ሶማልያ፣ እቲ ተግባር ናይ ዓፋር ፍሉይ ሓይልን ዓመጽቲ ከም ዝፈጸሙ ብምሕባር፣ ናይቲ ክልል ነበርቲ ዝኾኑ ንጹሃን ሰባት ህይወቶም ንምድሓን ዝኾነ ይኹን ኣድላይ ስጉምቲ ምውሳድ ክግደድ እየ ክብል ኣጠንቂቑ ኣሎ። ኣብ ዝሓለፈ ዕለት ምላሽ መግለጺ ዘውጽአ ናይ ዓፋር ክልል መንግስቲ ብወገኑ፣ እቲ መጥቃዕቲ ዝተፈጸመ ኣብ ክልል ዓፋር ወረዳ ገዋነ እዩ ይብል። ብክልቲኡ ወገናት ህይወት ሰባት ምጥፍኡ ብምግላጽ፣ ናይ ሶማልያ ክልል ኣውጺእዎ ዝተባህለ ተንኳሳይ መግለጺ ክብል ኣውጊዝዎ ኣሎ ይብል ጸብጻብ ኣዲስ ቸኮል። ህወሓት ከም ዘየንሳህርር ኮይኑ ተሓምሺሹ ክብሉ ናይ ኢትዮጵያ ጠቕላሊ ኢታማዦር ሹም ጀነራል ብርሃኑ ጁላ ተዛሪቦም። እቶም ጀነራል ነዚ ዝተዛረቡ ኣብ ትግራይ ይካየድ ዘሎ ኲናት ሎሚ እውን ጠጠው ከም ዘይበለ ዝገለጹ ገለ ርእይቶታት ኣብ ዝሃብዎ መልሲ እዩ ይብል ጸብጻብ እስክንድር ፍሬው። ወሃብ ቃል ህወሓት ኣቶ ጌታቸው ረዳ ቅድሚ ሓሙሽተ መዓልታት እቲ ኲናት ኣብ ብርክት ዝበሉ ከባቢታት ከም ዝቐጸለ ብተኸታታሊ ናይ ትዊተር መልእኽቲ ዘርጊሖም እዮም። ድሕሪ ዜና ክንውስኸሉ ኢና። ናይ ሱዳን ሰራዊት ናይ ኢትዮጵያ ዶብ ኣብ ዝኾኑ ከባቢታት እናነቆጠን ኣብ ልዕሊ ነበርቲ እቲ ከባቢን መጥቃዕቲ ይፍጽም ኣሎ ክብል ዞባ ማእኸላይ ጎንደር ጥርዓን ኣቕሪቡ። ፌደራል መንግስቲ ስጉምቲ ክወስድ ኣለዎ ክብል እውን ጸዊዑ ኣሎ። ካብቲ ክልል ልዕሊ 10 ሰባት ተዓፊኖም ከም ዝተወስዱ፣ ካብ ሱዳን ዝለዓሉ ዕጡቓት ካብ 2008 ዓመተ ምህረት ጀሚሩ ዶብ እናዘለሉ ከም ዝኣትዉን ንመንግስቲ ብተደጋጋሚ ከፍልጡ ከም ዝጸንሑን VOA ዘዘራረቦም ነበርቲ ገሊጾም ኣለዉ ይብል ጸብጻብ ኣስተር ምስጋናው። ከም ብሓዱሽ ናብ ሃገር ዝኣተወ ዕስለ ኣንበጣ ንሽዱሽተ ዞባታት ክልል ኦሮምያ ምውራሩ ቢሮ ሕርሻ ክልል ኦሮምያ ኣፍሊጡ። ብፍላይ ድማ እቲ ወራር ዕስለ ኣንበጣ ኣብ ዞባ ባሌ ዝዓበየ ምዃኑ ገባራት ናይቲ ከባቢ ገሊጾም ኣለዉ። ነቲ ወራር ንምዕጋት ብነፋሪት ዝተሓገዘ ወፍሪ ካብ ሰለስተ ጣብያታት ይካየድ ከም ዘሎ ተሓቢሩ ኣሎ። ንኦነግ ሸኔ ትድግፉ ኢኹም ብዝብል ኣብ ክልል ቤንሻንጉል ጉሙዝ ዞባ መተከል ዝተትሓዙ ሰባት ናብ ቤት ፍርዲ ከይቀረቡ ካብ ሰለስተ ክሳብ ሽዱሽተ ኣዋርሕ ተኣሲሮም ከም ዝርከቡ ስድራ እሱራት ገሊጾም። እቶም ውልቀ ሰባት ኣብ መተክል ምስ ዝተፈጥረ ዘይምርግጋእ ተኣሳሲሩ ኣብ ትሕቲ ቁጽጽር ዝወዓሉ 1337 ምዃኖም ናይ ቤንሻንጉል ጉሙዝ ክልል ፖሊስ መርማሪ ገበን ምኽትል ኮሚሽነር ኮማንደር ምስጋናው እንጂፍታ ንVOA ገሊጾም። ጉዳይ 659 ሰባት ኣብ ቤት ማእሰርቲ ግልገል በለስ ተታሒዞም ከም ዝርከቡ፣ እዚ ዝኾነሉ ምኽንያት ድማ ኣብቲ ዞባ ዘይምርግጋእ ስለ ዘሎ ፖሊስ መረዳእታ ኣዋዲዱ ናብ ቤት ፍርዲ ንምቕራብ ስለ ዘይከኣለ ምዃኑ ኮማንደር ምስጋናው ተዛሪቦም። ኣብ ዞባ መተከል ዝተፈላለዩ ወረዳታት 478 ሰባት ተኣሲሮም ከም ዝርከቡን ዝቐጸለ ዘይምርግጋእ ንምቕጻል መስርሕ ሕጊ ኣጸጋሚ ከም ዝገበሮን እቶም ምኽትል ኮሚሽነር ገሊጾም ይብል ጸብጻብ ናኮር መልካ። ኣብ ኤርትራ ቁጽሪ ብኮቪድ-19 ዝተትሓዙ ሰባት ናብ 1039 ክብ ከም ዝበለ ሚኒስተር ጥዕና ኤርትራ ሰንበት 27 ታሕሳስ ኣፍሊጡ። ወርሒ ታሕሳስ ከዓ ኮሮና ቫይረስ ናይ ጉዕዞ ታሪኽ ኣብ ዘይብሎም ሰባት ዝተረኣየሉን ዝለዓለ ቁጽሪ ዝተመዝገበላን ወርሒ ከም ዝኾነት እቲ ሓበሬታ ኣመልኪቱ ኣሎ። ብርሃነ በርሀ ተወሳኺ ኣለዎ። ኣብ ኣስመራ ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ሰንበት 27 ታሕሳስ ብዝተኻየደ ናይ ላቦራቶሪ ምርመራታት 47 ዜጋታት ቫይረስ ኮሮና ከም ዝተረኽቦም ብምግላጽ፣ እቲ ቁጽሪ ናብ 1039 ክብ ከም ዝበለ ሚኒስትሪ ጥዕና ኤርትራ ኣፍሊጡ። ብዘይካዚ፣ እቲ ቫይረስ ተረኺቦም ኣብ ሆስፒታላት ኣስመራን ዞባ ደቡብ ቀይሕ ባሕርን ተዓቒቦም ዝጸንሑ 23 ዜጋታት ሓውዮም ነናብ ቤቶም ከም ተፋነዉ ዝሓበረ ሚኒስትሪ ጥዕና ኤርትራ፣ ዛጊት ቁጽሪ ዝሓወዩ 623 ከም ዝበጽሐን ሓደ ዜጋ በቲ ሕማም ህይወቱ ከም ዝሓለፈን 415 ገና ኣብ ሆስፒታል ከም ዝርከቡን ሓቢሩ ኣሎ። እቲ ኣብ ዝሓለፈ ትሽዓተ ኣዋርሕ ካብ ወጻኢ ሃገር ኣብ ዝተመልሱ ዜጋታትን ምስኦም ርክብ ኣብ ዝነበሮምን ሰባት ጥራይ ተሓጺሩ ብውሑድ ቁጽሪ ብዘገምታ ክውስኽ ዝጸንሐ ተርእዮ ቫይረስ ኮሮና፣ ኣብዚ ሒዝናዮ ዘለና ወርሒ ታሕሳስ ኣብ ገጠራትን ከተማታትን ናይ ጉዕዞ ታሪኽ ኣብ ዘይብሎም ሰባት ክረአ ብምጅማሩ፣ ቁጽሪ መልከፍቲ ብ42.8 ሚእታዊት ክብ ኢሉ ኣሎ። ነዚ ስዒቡ፣ ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ኤርትራ፣ ከም መቐጸልታን መመላእታን ናይ 20 ታሕሳስ፣ ብ26 ታሕሳስ ንዕኡ ዘትርር ተወሳኺ መምርሒ ኣውጺኡ ኣሎ። ብመሰረት እቲ መምርሒ፣ ክውንዘፍ ኣብ ዘይክእል ልምዓታዊ፣ ኣገልግሎታውን ድሕነታውን ዕማም ዝተዋፈሩ ሰባት እንተዘይኮይኖም፣ ኩሉ ሰብ ኣብ ገዝኡ ኮፍ ክብል፣ ንዘይተርፍ ስራሕ ከም መግቢ ንምግዛእን ንህጹጽ ሕክምናዊ ኣገልግሎትን እንተዘይኮይኑ፣ ዘየድሊ ምንቅስቓስ ከወግድ እቲ መምርሒ ኣተሓሳሲቡ ኣሎ። ኣብ ዘይውንዘፍ ዕማማት ዝተዋፈሩ ሰባት እንተዘይኮይኖም፣ ካልኦት ኩሎም ሰራሕተኛታት መንግስቲ ኣብ ገዝኦም ኮፍ ክብሉን ናይ ማይ፣ ኤሌክትሪክን ስልክን ክፍሊት ደው ክብልን ኣብቲ መምርሒ ተቐሚጡ ኣሎ። ብዘይካቶም ምስ ቀረብን ምምስራሕ መግብን ዝተኣሳሰሩ ትካላት፣ ድኳናት፣ ፎርኖታት፣ መሸጣ እኽሊ፣ ኣሕምልትን ፍረታትን፣ ትካላት ጥዕና፣ ፋርማሲታትን ባንክታትን ካልእ ኩሉ ንግዳዊ ትካል ክሳብ ካልእ መምርሒ ዝወሃብ ንግዚኡ ተዓጽዮም ከም ዝጸንሑ ዘመልከተ መምርሒ ላዕለዋይ ሓይሊ ዕማም፣ ኣብ ኩሉ ዝፍቀድ ስራሕን ምንቅስቓስን መሸፈኒ ኣፍን ኣፍንጫን ወይ ማስክ ምውዳይ፣ ኣካላዊ ርሕቀት ምሕላው፣ መነጻጽሂ ምቕራብን ምጥቃምን ግዴታ ከም ዝኾነን ብኣጽንኦት ኣተሓሳሲቡ ኣሎ። ምሉእነት ናይዚ መምርሒ ንምርግጋጽ ብዝምልከቶም ኣካላት ጥቡቕ ክትትል ከም ዝግበርን መምርሒ ዝጥሕሱ ሰባት ሕጋዊ ስጉምቲ ክውሰደሎም ከም ዝኾነን ላዕለዋይ ሓይሊ ዕማም ምክልኻል ሕማም ቫይረስ ኮሮና ኤርትራ ኣጠንቂቑ ኣሎ። ብርሃነ በርሀ ንድምፂ ኣሜሪካ ካብ ኣስመራ። ፖሊስ ኢትዮጵያ ንናይ ሮይተርስ ናይ ካሜራ ቀራጺ ኩመራ ገመቹ ኣብ ኣዲስ ኣበባ ከም ዝኣሰረ ተፈሊጡ። ዝሓለፈ ሓሙስ ዝተኣሰረ ንሱ ንኽልተ ሰሙን ኣብ ቀይዲ ከም ዝጸንሕ ስድርኡ ሓቢሮም ኣለዉ። ዛጊድ ኣይተኸሰሰን። ንስድርኡ እውን ምኽንያት ኣይተነገሮምን። ሮይተርስ ካብ ፖሊስ መልሲ ንምርካብ ፈቲኑ መልሲ ኣይረኸበን። ኩመራ ከም ፍሪላንስ ካሜራማን ንሮይተርስ ን10 ዓመት ዝሰርሐ እዩ። ሮይተርስ ሎማዓንቲ ሶኒ ኣብ ዘውፅኦ መግለጺ ናይ ኩመራ ማእሰርቲ ብትሪ ኣውጊዝዎ ኣሎ። እዚ ማእሰርቲ እዚ ናይ ሮይተርስ ሰኣላይ ትኪሳ ነገሪ ብክልተ ኣባላት ፌደራል ፖሊስ ኣብ ዝሓለፈ ምስ ተቐጥቀጠ ስዒቡ እዩ። ኩመራ ብሚዛናዊ ነፃን ብዘይውግንናን ካብ ኢትዮጵያ ጸብጻብ ዘቕርብ ኣካል ጉጅለ እዩ። ስራሕቲ ኩመራ ሙያውን ዘይሻራውን ስለ ዝኾኑ ናይ መእሰሪኡ ምኽንያት መሰረት የብሉን ኢሉ ዋና ኤዲተር ስቴፈን ጄ ኣድለር ኣብ መግለጺኡ። ኣብ ኒውዮርክ ዝመደብሩ ንጋዜጠኛታት ዝሕለቕ ሲፒጄ ናይ ኩመራ ማእሰርቲ ድሕሪ ሓጺር ተስፋ ኣብ እዋን ስልጣን ቀዳማይ ሚኒስትር ኣብይ ኣሕመድ ነጻነት ፕሬስ ብቕልጡፍ ይሽርሸር ከም ዘሎ ኣብነት እዩ ኢሉ ኣሎ። ሲፒጄ 1 ነሓሰ ዓመታዊ ጸብጻቡ ኣብ ዘውፀሉ ግዜ ምስ ስራሕቶም ብዝተኣሳሰረ ኣብ ኢትዮጵያ እንተወሓደ ሸውዓተ ጋዜጠኛታት ምእሳሮም ሎማዓንቲ ሶኒ ገሊጹ ኣሎ። ካብዚኦም እቶም ሓሙሽተ ኣብ ትግራይ ኩናት ድሕሪ ምጅማሩ ዝተኣሰሩ እዮም። ኣብ መወዳእታ ሰበ ስልጣን ጥዕና ዩናይትድ ስቴትስ ክታበት ጸረ ኮቪድ ይወሃበሉ ኣብ ዘለሉ እዋን ብምኽንያት በዓላት ዝግበር ምጉዓዛትን ምትእኽኻባትን ዝርግሐ ኮቪድ-19 ክውስኽ ከም ዝኽእል ስግኣቶም ይገልጹ ኣለዉ። ሚሸል ኩን ዝለኣኸቶ ሪፖርት ሳራ ፍስሃየ ክተቕርቦ እያ። ኣብ ዩናይትድ ስቴትስ ቅድሚ በዓል ልደት ኣብ ዝነበረ ሰሙን ጥራሕ ከባቢ 7 ሚልዮን ዝጽጋዕ ህዝቢ ብነፈርቲ ከም ዝተጓዓዘ ተፈሊጡ። እዚ ካብ ዝሓለፈ ዓመት ብ70 ሚእታዊ ዝቐነሰ እኳ እንተኾነ፣ ኮቪድ-19 ድሕሪ ምኽሳቱ ግና እቲ ዝዓበየ ቁጽሪ እዩ። ሰበ ስልጣናት ጥዕና ዩናይትድ ስቴትስ ኣብቲ ንኮቪድ-19 መበገሲ ዝኾነ ቫይረስ ኮሮና ንምእላይ ዝግበር ጻዕሪ ብዙሓት ሰባት ተስፋ ይቖርጹ ከይህልዉ ስግኣቶም ይገልጹ ኣለዉ። ዶክተር ጀሮም ኣዳምስ ኣብ ኣሜሪካ ክኢላ ላዕለዋይ ሕክምና ኦፕራሲዮን ከምዚ ይብሉ። The important thing for people to understand ሰባት ክርድእዎም ዝግብኡ ነገራት ዋላ እኳ እንተተጓዕዙ ክወስድዎም ዝግብኡ ብዙሓት ስጉምትታት ጥንቃቐ ኣለዉ እዮም ዝበሉ። ካብቶም ክውሰዱ ዝግብኦም ስጉምትታት ድሕሪ ጉዕዞ ቀልጢፍካ ምርመራ ምክያድ ግድን ከም ዝኾነ እዮም እቶም በዓል ሞያ ጥዕና ዝሓብሩ። ዝበለጸ ቅልጣፈ ዝመሓላለፍን እናተጋፍሐ ዝኸይድ ዘሎን ሓድሽ ቫይረስ ንምክልኻል ዩናይትድ ስቴትስ ካብ እንግሊዝ ንዝመጽእ ዝኾነ ተጓዓዛይ ካብ ቫይረስ ኮሮና ነጻ ዝኾነ ውጽኢት ክህልዎ ከም ዝግባእ ተሓቢሩ እዩ። ከምዚኦም ዝበሉ ጻዕርታት ዝርግሐ እቲ ቫይረስ ንምቁጽጻር ዘኽእሉ ናይ ተኹለ መዳይ ዘመተ ኣካላት ምዃኖም እቶም በዓል ሞያ ጥዕና ተዛሪቦም እዮም። Here's what the American people most need to know. ኣብዚ ኣሜሪካውያን ክርድእዎ ዝግባእ ሓደጋ ምቕናስ ምኽኣል ውጽኢታዊ እዩ። ሳይንስ እውን ነዚ እዩ ዘርኢ እዮም ዝበሉ። ኣብ ካሊፎርኒያ ንዘሎ ምግፋሕ ቫይረስ ኮሮና ንምቕናስ ኣብ ካልኦት ከባብታት እዛ ሃገር ዝተረኽቡ ውፅኢታውያን ኣሰራርሓታት ኣብቲ ከባቢ ምጥቃም ከም ዝተጀመረ ተገሊጹ። እዚ ከምዚ ኢሉ እናሃለወ ሰበ ስልጣናት ክታበት ቫይረስ ኮሮና ክወስዱ ከለዉ ይረኣዩ ኣለዉ። እቲ ክታበት ኣብ ጥዕና ዘምጽኦ ጸገም ከም ዘየለን ውፅኢታዊ ምዃኑ ንምርኣይ ዝዓለመ ምዃኑ ዶክተር ጀሮም ኣዳምስ ይዛረቡ። ነመስግን ሳራ። ዜና ኣብዚ ይዛዘም። ነመስግነካ ገብረ ንዜናታት። እዚ ሬድዮ ድምፂ ኣሜሪካ እዩ። ናብ ተፈላማይ ጸብጻብና ክንሓልፍ ከለና ኤታማዦር ሹም ሰራዊት ኢትዮጵያ ጀነራል ብርሃኑ ጁላ ንVOA ኣብ ዝሃብዎ ቃለ ምልልስ ህወሓት ከም ዘይትስእ ኮይኑ ተንኮታኺቱ ኢሎም ኣለዉ። እቶም ጀነራል ከምዚ ዝበሉ ኣብ ትግራይ ሎሚ እውን ውግእ ይቕጽል ኣሎ ንዝብል ዘቃልሑ ርእይቶታት ኣብ ዝነጸጉሉ እዋን እዩ። ብኻልእ ወገን እዚ ውግእ እዚ ክሳዕ መዓስ እዩ ተኸዊሉ ክቕጽል ኢሎም ዝሓተቱ ኣባል ፈጻሚ ስራሕ ህወሓት ኣቶ ጌታቸው ረዳ ኣብ ዝሓለፈ ሰሙን ኣብ ዝለኣኸዎ ናይ ትዊተር መልእኽቶም ሰራዊት ጸላኢ ዝበልዎ ኣብ ዛና ይውዳእ ኣሎ፣ ኣብ ዓዴትን ጽምብላን እውን ኣማእት ሰራዊት ከሲሩ ኣሎ ኢሎም ኣለዉ። እስክንደር ፍሬው ካብ ኣዲስ ኣበባ ንዝለኣኸዎ ሪፖርት ምስ ትዊተር ኣቶ ጌታቸው ዝጠመረ ሪፖርት ኣሎ፣ በትረ ስልጣን ከቕርቦ እዩ። መንግስቲ ኢትዮጵያ ውግእ ኣብ ትግራይ ኣብቂዑ እዩ ካብ ዝብል ሰሙናት ተቖጺሩ። ካብ ህወሓትን ደገፍቱን ዝቃልሑ ሓበሬታታት ግና ኣይተቐየሩን። ረ ገሊኦም ሚድያታትስ እቲ ውግእ ይቕጽል ከም ዘሎ እዮም ዝጠቕሱ። ኤታማዦር ሹም ሰራዊት ኢትዮጵያ ጀነራል ብርሃኑ ጁላ ግና ነዞም ሓበሬታታት እዚኣቶም ይነጽግዎም። ይሄ ጦርነት ላይ ያለነው ወይ ጦርነት ላይ አላለቀም የሚለው ወያኔ አልሞትኩም። ወያነ ውግእ ይቕጽል ኣሎ፣ ኣብ ውግእ ኣለና እዩ ዝብል ዘሎ። ኣይሞትኩን ዝሞትኩ ከይመስለኩም ዝብል መልእኽቲ ንኸሕልፍ እዩ። ወያነ ሞይቱ ጥራሕ ዘይኮነስ ከም ዘይለዓል ኮይኑ ተንኮታኺቱ እዩ። ስለዚ ንኩሉ ቀቲልካ ስለ ዘይተወድአ እቲ ዝተረፈ ኣብ ጉድጓድ ኮይኑ እዩ ኣለኹ ይብል ዘሎ። ከምኡ እውን ኣብ ርሑቕን ቀረባን ዘለዉ ቲፎዝኡ እዮም። ኣብ ክልል ትግራይ ሎሚ እውን ጸገም ጸጥታ ከም ዘሎ ዝገልጹ ገለ ዓለም ለኻዊ ትካላት እቲ ሃዋሁ ንቐረብ ሰብኣዊ ረድኤት ዕንቅፋት ኮይኑ ከም ዘሎ እዮም ዝጠቕሱ። እቲ ውግእ ደው ኣይበለን ዝብሉ ዝመስሉ ርእይቶታት ዝሃብሉ ግዜ እውን ኣሎ። ብዛዕባኡ ጀነራል ብርሃኑ ጁላ ከምዚ ይብሉ። እንደዛ የሚሉበት የራሳቸው ፖለቲካ ዓላማ ይኖራቸዋል። የሚፈልጉት ነገር ይኖራል ማለት ነው። ከምኡ ዝብልሉ ፖለቲካዊ ምኽንያት ይህልዎም እዩ እምበር ረድኤት ናብ ትግራይ ዝኽልክል እንታይ ምኽንያት ኣሎ? ረድኤት ይኣቱ ኣሎ፣ ይዕደል እውን ኣሎ። ንሳቶም እውን ናብኡ ኣትዮም ይሰርሑ ኣለዉ። ኣበይ ከባቢ እዩ ውግእ ከም ዘሎ ዝረኣየሉ ከባቢ? ደብዳብ ኣበይ እናተኻየደ ርእዮም? ወያነ ኣብ ስልጣን እናሃለወ ዝበከሎም ሰባት እዮም ከም ዝብሉ ዘለዉ። እዚ ከምዚ ኢሉ ከሎ ዝሓለፈ ቅነ ትዊተር ዝለኣኹ ኣባል ፈጻሚ ስራሕ ህወሓት ኣቶ ጌታቸው ረዳ ምምሕዳር ኣብዪ ኣብ ልዕሌና ካብ ዝፈጸሙ እቲ ዝበኣሰ ዓፈና ሚድያ እዩ። እዚ ውግእ እዚ ክሳዕ መዓዝ እዩ ክውል ኮይኑ ክቕጽል ኢሎም ድሕሪ ምሕታት ሰራዊት ጸላኢ ዝበልዎ ኣብ ዛና ይውዳእ ኣሎ፣ ኣብ ዓዴትን ጽምብላን እውን ኣማኢት ሰራዊቱ ከሲሩ ኣሎ ዝበሉ ኣቶ ጌታቸው ኣብዪ ኣብ ልዕሌና የካይዱ ኣብ ልዕሊ ዘሎ ውግእ ካብ መንጎ ዝተፈጸመና ናይ ሚድያ ዓፈና ሓደ እዩ። እዚ ድማ ማዕረ ማዕረ እቲ ይፍጸም ዘሎ ሰብኣዊ ጥፍኣት ኮይኑ ኣሎ ኢሎም። ንሚድያታት ተቖጻጺሩ ዝደለዮ መልእኽቲ ይፍንውን ዝብድሆ ካልእ ኣይረኸበን እውን ይብሉ ኣቶ ጌታቸው። ንሶም ጸላኢ ዝበልዎ ፌደራላዊ መንግስቲ ኢትዮጵያ ኣብ ቤት ማራ ሓንቲ ናይ ውግእ ነፋሪት ተሓምሺሻቶላ ኣብ ብርክት ዝበሉ ግንባራት ድማ ውግእ ቀጺሉ ኣሎ ኢሎም። ኣቶ ጌታቸው ወሲኾም ኢሳያስን ኣብይን ኣብቲ ብምኽባር ሕጊ ዝብል ተኸዊሎም ዝፍጽምዎ ዘሎ ጅምላዊ ህልቂት ዘስዓበ ወፍሮም ንኣሽሓት ኤርትራውያንን ኢትዮጵያውያንን ኣባላት ሰራዊት ቀለብ ጥይት ይገብርዎም ኣለዉ። እዚ መልእኽቲ እዚ ኣብ ዝጽሕፈሉ መዓልቲ ሓይሊ ጸላኢ ዝበልዎ ኣብ ዛና ይጽረግ ኣሎ፣ ኣማኢት ወተሃደራቶም ድማ ኣብ ዓዴትን ጽምብላን ከሲሮም ኣለዉ ይብል ትዊተር ኣቶ ጌታቸው ረዳ። ብተመሳሳሊ ዜና ኣብ ቤንሻንጉል ጉሙዝ ንዝረኣይ ጸገም ጸጥታ ውሁድ ግብረ መልሲ ንምሃብ ይስራሕ ኣሎ ኢሎም ኤታማዦር ሹም ብርሃኑ ጁላ። ኣብ መተከል ዝደኮነ ኮማንድ ፖስት ኢሎም ንሶም ንኽጠናኸር ብምግባር ንናይ ዜጋታት ድሕነት ንክሕሎ ይግበር ከም ዘሎ እውን ጠቒሶም። መከላከያ እየሰራ ነው፣ እየሰራ ነው። አቅሙን አጠናክሮ አደረጃጀቱን አስተካክሎ እነዚህ መከላኸሊ ዓቕሙ ኣጠናኺሩ ይሰርሕ ኣሎ። ውዳበታት ኣጠናኺሩ ንተቖጸርቲ ጁንታ ይፍጽምዎ ዝነበረ ጃምላዊ ቅትለት ንከብቅዕ መከላኸሊ ንሓደ ነባር ጀነራል መዲቡ ይንቀሳቐስ ኣሎ። እቲ ዘሕዝን ጁንታ ነቶም ዕጡቓት ክፈጥሮም ከሎ ኣብ ቤንሻንጉል ዘለዉ ብሄርን ብሄረሰባትን ነንባዕሎም ንኽቃተሉ ገይሩ እዩ ቀሪጽዎም። ጀነራል ብርሃኑ ጁላ ኣብ መተከል ይፍጠር ዘሎ ጸገም ጸጥታ ብህወሓት ዝተፈጥረን ብሰንኪ ጂኦግራፊያዊ ኣቀማምጣ እቲ ከባቢ ብሓጺሩ ክፍታሕ ዘይከኣለን ጸገም ኢሎም ይገልጽዎ። እንተኾነ ጸገም ቤንሻንጉል ጉሙዝ እናተጋደደ ዝመጸ ብድሆ ኮይኑ ቀጺሉ ኣሎ። ኣብ ዝተፈላለዩ እዋናት ብሰንኪ ዝተፈጸሙ መጥቃዕትታት ህይወት ልዕሊ 200 ሰባት ጠፊኡ፣ ንቕልጡፍ ግብረ መልስታት ብርክት ዝበሉ ጻውዒታት እውን ይቃልሑ ኣለዉ። ኣብዚ ቀረባ ናብ ቤንሻንጉል ጉሙዝ ብምእታው ምስ ህዝቢ ዝተዘራረበ ብቀዳማይ ሚኒስትር ኣብይ ኣሕመድ ኣብ ዝተመርሐት ጉጅለ ጀነራል ብርሃኑ ጁላ ሓደ ኣባል እታ ጉጅለ ከም ዝነበረ እውን ይዝከር ይብል ሪፖርት እስክንድር ፍሬው። ነመስግነካ በትረ። እዚ ሬድዮ ድምፂ ኣሜሪካ እዩ። ዝቕፅል ጸብጻብና ከዓ ላዕለወይቲ ኮሚሽነር ሰብኣዊ መሰላት ውድብ ሕቡራት ሃገራት ሚሸል ባችለት ኣብ ኢትዮጵያ ክልል ትግራይ ሰላማዊ ህዝቢ ዝጎድእን ሓደገኛን ንጥሕሰት ሰብኣዊ መሰላት ይፍጸም ኣሎ ኢለን። ምናልባት እውን ገሊኦም ዓበይትን ገበናት ኩናት ክኾኑ ይኽእሉ እዮም ክብላ እውን ኣጠንቂቐን ኣለዋ። ሊዛ ሽሌን ካብ ጀኔቫ ኣብ ዝሓለፈ ሰሙን ንዝለኣኸቶ ጸብጻብ ሳራ ፍስሃየ ሒዛቶላ። ኣብ መብዛሕትኦም ከባብታት ትግራይ ኣገልግሎታት ስልክን ኢንተርኔትን ብዘይምህላዎም እዞም ተፈጺሞም ዝበሃሉ ዘለዉ ክስታት ንምጽራይን እቲ ዝፍጸም ዘሎ ምጥሓስ ሰብኣዊ መሰል መጠኑ ስጋብ ክንደይ ዝኸፍአ እዩ ዝብል ንምፍላይን ኣጸጋሚ ኮይኑ ይርከብ። ብምዃኑ እቲ ዘሎ ኩነታት ንምግምጋም፣ ድሕንነት ሰላማውያን ህዝቢ ንምሕላውን ገበን ንዝፈጸሙ ሰባት ናብ ፍርዲ ንምቕራብን ክጥዕም ዘይሻራውያን ተዓዘብቲ ሰብኣዊ መሰላት ናብቲ ክልል ክኣትዉ ሓላፊት ሰብኣዊ መሰላት ባችሌት ጻውዒት ኣቕሪበን እየን። ወሃቢት ቃል ንላዕለዋይ ኮሚሽነር ሰብኣዊ መሰል ሊዝ ትራስል ብክልቲኦም ወገናት ዝፍጸሙ ምጥሓስ ሕጊ ሰብኣዊ መሰላትን ሕጊ ሰብኣውነትን ዝምልከቱ ጥርዓናት ናብ ቤት ጽሕፈት ሰብኣዊ መሰል ከም ዝመጹ ይዛረባ። These include artillery strikes on populated areas. ህዝቢ ብብዝሒ ከተማታት ከበድቲ ኣጽዋር ምትኳስ፣ ኮነ ተባሂሉ ንህዝቢ ዒላማ ዝገበረ ደብዳብ ምፍጻም፣ ብዓይኒ ዓሙትለይ ዝፍጸሙ ቅትለታት፣ ስርቅን ዘረፋን ዘጠቓልሉ እዮም። ዘዘራረብናዮም መሰኻኽር ከም ዝበልዎ፣ ምስ ኤርትራ ኣብ ዘዳውብ ከተማ ሑመራ ካብ 9 ክሳብ 11 ሕዳር ኣብ ዝነበራ መዓልታት ከበድቲ ኣጽዋራት ከም ዝተተኮሱ ገሊጾምልና እዮም። እቶም ካብ ኤርትራ ይትኮሱ ዝነበሩ ከበድቲ ኣጽዋራት ኣብ ልዕሊ መንበሪ ኣባይትን ሆስፒታላትን ከይተረፈ ሓደጋ ኣውሪዶም እዮም ንዝብሉ ብርክት ዝበሉ ነበርቲ እታ ከተማ ኣዘራሪብና ኢና። ንሰን ወሲኸን ሰራዊት ምክልኻል ኢትዮጵያ፣ ሓይልታት ኣምሓራን ምልሻን ንሑመራ ምስ ተቆጻጸርዋ ንሲቪል ህዝቢ ቀቲሎም፣ ሆስፒታላት ኣቃጺሎም፣ ባንክታት፣ ናይ ንግዲ ትካላት፣ ሹቓትን መንበሪ ኣባይቲ ውልቀን ዘሪፎም እዮም ኢለን እየን። ካልኦት ብዙሓት መደንገጽቲ ክስተታት እውን ከም ዝሰምዓ ይዛረባ። እቲ ዝኸፍአ ግና ኣብ ልዕሊ ብኣማኢት ዝቑጸሩ ሰባት ሕዳር 9 ኣብ ማይ ካድራ፣ ብፍላይ ተወለድቲ ኣምሓራ ኣብ ዝኾኑ ተፈጺሙ ዝተባህለ ጀምላ መቕተልቲ እዩ ይብላ። The High Commissioner has previously stressed that if civilians were ላዕለዋይ ቤት ጽሕፈት ኮሚሽነር ሕቡራት ሃገራት ቅድም ክብል እውን ትኹረት ዝሃበሉን ኣብ ልዕሊ ህዝቢ ብተጻባእቲ ሓይልታት ኮነ ተባሂሉ ቅትለት ተፈጺሙ እንተኾይኑ፣ እዚ ገበን ኩናት ስለ ዝኾነ መታን ተሓታትነት ክህሉን ሕጊ ክኽበርን ዘይሻራዊ ኣካል ኣትዩ ጽፉፍን ንጹርን ምርመራ ክገብር ኣለዎ። ከምኡ እውን ወተሃደራት ኤርትራ ኣብ ትግራይ ምህላዎምን ጽልኢት ዝተመልኦ ሓደገኛ ዓለም ለኸ ምጥሓስ ሕጊ ከም ዘካይዱን ዝብሉ ቤት ጽሕፈተን ዘይተረጋገጹ ሓበሬታታት ከም ዝበጽሕዎ ይዛረባ። መንግስቲ ኢትዮጵያ ግን ወተሃደራት ኤርትራ ኣብቲ ኲናት ኢድ ከም ዘይብሎም እዩ ዝገልጽ። እቲ ጎንጺ ቅድሚ ምጅማሩ ኣብ ኣርባዕተ መዓስከራት ትግራይ ናብ 96,000 ዝጽግዑ ስደተኛታት ኤርትራ ከም ዝነበሩን ድሕሪ እቲ ኲናት ምጅማሩ ግና መብዛሕትኦም ህይወቶም ከድሕኑ ከም ዝተሰደዱ ተፈሊጡ እዩ። ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ፊሊፖ ግራንዴ ኣብ መፈለምታ እዚ ወርሒ ከም ዝበልዎ፣ ኣብ ትግራይ ዝርከቡ ስደተኛታት ኤርትራ ከም ዝቕተሉ፣ ተዓፊኖምን ተገዲዶምን ናብ ኤርትራ ከም ዝምለሱ ዝሕብሩ ኣዝዮም ዘስካሕክሑ ጸብጻባት ከም ዝበጽሕዎም ተዛሪቦም እዮም። መንግስቲ ኣሜሪካ እውን ኣብ ተመሳሳሊ እዋን ወተሃደራት ኤርትራ ኣብ ኢትዮጵያ ይሳተፉ ምህላዎም ከም ዘረጋገጸን ንኽወጹ እውን ጻውዒት ምቕራቡን ይዝከር። ክሳብ መወዳእታ መደብና ሓቢርኩምና ስለ ዝጸናሕኩም ነመስግን። ኣብ ናይ ጽባሕ መደብና ዳግማይ ክሳብ ንራኸብ ሰሰናዩ።